ولد زانتا ودرزا دراسي قويتوم جيلة ترختي موسى قرماتيونن راهل عقباين መንግስታት ኃይለ ስላሴን ደርግን መጽኦም ለድሕሪት መሪሶምና እምበር ኣዝና ማዕውላቲና ነርና ማለት ኮይ ብሓንግም ማማ ብረኽቲ ማዕረ ሕጂ ኤርትራውያን ብዘይዳ ኣታውነት መንግስቲ ኢትዮጵያ ባዕልና ህንጸትናን ዕቤትናን ኣብ ሓጺር ግዜ ዘረጋግጽ ካብቲ ሽዑ ዝነበረ ናይ ፌደሬሽን መንግስቲ ዝጸፈፈን ዝበለጸ መንግስቲ ክንተክል ኢና ግድብልክን በላወድ ድረዛን መመልከቲቶ ጻብዕቱ እናወጣወጠ أفكاي سعر ماتي وسودي حلال اندخا فرات أمان قال سنان مسوات لكنان دا نسيكو بلدتو ماما برغتي نتات قفل زنبر الجبناء أنا وردت هو إزدا انت أفكاي سعر زبلالوت ماما برغت معاري إن هلندو درو خمان جميرو نمن تايلوم ديوم أبوتاتنا نحواتنا تقاريلهم ناتي تصفوف من بارو بعين خريخ زمسكر كله دحار منقسي إثيوبيا بعامس انتون كولن زفروسو منقسي إرتا داقن بالزبالة نمتكالو نمغتصالون دو يكونن نسالاسا عمتا تقاليسنا بصنعات مكيتنا تعاويتنا بلا كرارا اتبيلو لب ولد زانتا ودرزان مبل 136 كفال نسودا صبغ الله خانق ودي إلا ما قلسنا حزب قسينون مامي قوم براه وازن بر الله هاجر نمون نانيو واي حازو بالو بركة اختبارو خزوم دكي بمبال بونك أدي حفة فنجالو ما قبلتهم ماما برختي هذا خرار عركي هذا زينو كوركو خبار سعيو بلا ود رزان شعو بركابون ستيوم درجة مستسختتت بأيه تاخد نقرني حاتت كرارا هو خيلو نرزاني بزيت تصبيتو ساربرايز كان دهلا منتس نابزاد غزيا مسانا 5 نصاينش حديث ياس حرايته مال عيلاتنا لامو لو مشت نابت قبجان حسنا هنكيدينا بلو صبغ حساب ودرزان عركي قدميو جن صغرو اقم قيمنا حدش كداون تخنكنو لنا بلو كرارا قدس قال كرارا عركي بلزابون موت ودا حجي خينا خمس بلكي هنقبرينا بوندا انت تواريخ هادو بدحري مليسكا ستيو نعنا ينخي تودي يا اخلنا يا اخي كداون تخا كابروداس عاملنا ينا نشمتلو متان بناص اختبنا انكسلطنا انغن ودرزان عركي نابت دكان اتو مسبلنا تقداديم كحقف ابيلكا بمسعم فشخشخ كم تبل قبر ياخا كويسو بلا كرارا الناس حقا عينا قودي ماشا مزابلة تتقللك سمعك اللهكو انت خاتب له زلخا بلدتو ماما برختون فش خلا والحدا يبالكم ماما برخت معري كيدنا راسنا معالتي يغني لنا طعمت بناس يخنا إلوا بدد مسبلة كرارا وانا يبحق طعمت بنسن بستينا ماما برخت معري يغني لنا بلا ود رزانون دد دحر خرارا بمتنسا سلايخم يخيزوم دك اي بروخار سنبت مدردا نابيدليخم
كوفيلكم سواديكم زيت ساتيو دقي بلتهم ددحريهم بدد إلى ماما برختي كم زخنا علولو تصنحنا نايمشت عدمة سلازل الناس نعدمة زخننا لباس أبز شو هاسس كنبلينا ماما برخت معاري بلا كرارا نود رزان قديمو صبو حراي حدش كداون تزدليو دا ناي من تعدمة رخيبكم حاتتت ماما برختي دقيما صحيناش نرزناتن ودرزانن أبغزا عديماتهم الله واي صبو غيرا كيربالو زدليكم شمامتو زوم دقي بروخات إلى مسفان وطم كا ناب زاد غزيان مركب بغتا ناب نداميس واقع عدوا قصهم أمرحو ودرزان عركي دحرا خيفني خا كويزو نابتا دكان اتو مسبلكا نزا قال كمزا زبلكو خا تقداديمكا روداسي شكر كمي كني خيلك حقيفكا سعما كويزو بدحريو زربا يلن نجر كودايو امانني بلو كرارا ابتا افدغن داميس مسبصحو سلامي لخ سعمايا كم سبلو زلخا غن يغبرني خويزو بلا ود رزان غصو اسراب بيلو بقاتا زي كل حدا يمو بقى رح نصب غيركا تراي سعما با باوال زفرح وددو تركب يخا ودي اوي باي بمبال اغرم رمى كرارا بقاتا خاتم زلخا من يوال زفرح ودي با بلو ود رزان شعو نابو تسكعلو بقاتا انا بربندا مس بلوخا كعكع إلو سحاغة ود رزان سلام الجماعة كمي أرفيدكم دكتور كمي سلام دي بمبال نتو مابتا اندامي ستنحوهم 4-5 زخونو سبات النازورو كراران ود رزانن سلام بلوهم بقاتا ود رزان عركي أبزا دغ زيادة حجي ماشي مسلني إذا برلو فرق يبصحن بولو كرارا ناب دكتور قاسم كبيرة قصو أنا ملكته بقاتا تايت بلاتا أما خمي غير دا حجي ميسكيت أقبا كابز نابسينا ما دان تخبص حالناي أما قد خو علناي بلا ود رزانون قلت فيلو تسنا حسكا كاب غزو نابز نخاتو كندي دقاي كمز وسدلو خاتي أبزا دغيزيا بولو كرارا شعو ناب دكتور قاسم كبيرة قربيلو كسادت أو يوم استأمتوخا ساعات كندي تبقيسكا خاب غزا بلو ساعات جمانت تبقيسة ساعات 10 فرغان أبز بيت صحفتي آتي اللهم بلو أبزا دغزيا برلو أن العلاء اووي كابغريان بشغسي كلتا ساعات فرقان وسيدلو بوا كابز ناب سينما دا انت رأى لازم أنه أوراخ وزولي بلو الدرزان تقرمو مشيت ناب غزا خاخت ملس كالخا خندي وزل كابزا دغزيا حوي حاتة كرارا دقيمو قس نابلكو سلازغيد كبابي فرق ساعات وزدلي بلو بقاتا ودرزان عرقي أبزا دغزيا خمسريو زلخا بنزينو سلازي ملا أما قد خو علناي قالخ نقبرا لنا ولا بتاكسيرو نوسدو كابزنا بسينما دا انت بيقري ني 10 دقايق عزيا مسوقن ساعات نقلنك توسدلنا بمبال حشخ بلو كرارا مبع أو مسكتنا خدان كندلي عبدو كان زور انت بلناخ كمي غيرنا ختما مولو بتاخسخن زور دليا بلو الدرزان بتحد مصي اما حجه قلتيفكا كلتا 3 بر لميس اززلو ندادي يملا اما قلتيفو وزنا يا اخي
ብምባል ደጊሙ ሕሹኽ በሎ ኩራራ ንወዲ ረዛን ሕራይ ጽቡቕ ሙሉ ንዕባ ንኣብዛ እዚኣ 3 ብር ለሚስ ሃብዮ በላ ወዲ ረዛን ሽዑ ነታ ኣሳሳይት ጸዊዑ ኣብዛ እዚኣ 3 ብር ለሜስ ብሓንሳብ ምስ መጾ ከም ኣመሉ ከመስግን ብድድ በለ እንተኾነ ወዲ ረዛን ናብኡ ቅርብ ኢሉ ጽናሕ ዶክተር ሎም ምሽት እታ ኩላ ግዜ ደሃያ ተሓተላን ቅናታ ደይ ማርያም ኢልካ ትጽውዓን ኣፍቃሪተይ ረዘነት ቀላቲ ንኽትርእየካን ንኽትላለየካን ቆፂርያ ስለ ዘለኹ ምሳና ከተምስኢኻ ስለዚ ሕጂ ሞዘን ሜስ ቀልጢፍካ ስተየን ብድሕሪኡ ናብ ሹቕ ከድና ናብቲ ግብጃ መኸዲ ዝኾነ ክኽዳውን ተኽሪ በሎ እምባዕ ወትሩ እናኽትመጹ ሜስ ትጋብዙን ዘለኹም ውሒዱስ እንደገና ሕጂ ከም ውላድኩም ክዳን ከዲንኩም ናብ ቤትኩም ብምዕዳም ምስ ቀስተ ደበና ከተራኽቡ ንደሊኹም ኣይ ብምባል ኣዒንቱ ኣፍጢጡ ጠመቶ ዶክተር ቃስም እንታይ ጸገም ኣለዎታ ዶክተር እዙ ዳዓቢካ መዘና ዘይብልካ መምህር ህዝቢ እኮ ኢኻ ምስ በሎኻ ብዙሓት ሰባት ነታ ማእከል እሾኽ ዝበቖለት ዕምበባ ጽጌረዳ ምስ ረኣዩ ብእሾኽ ተኸቢባ ኢሎም ይሓዝኑ እዮም ኣነ ግን ዕምበባ ጽጌረዳ መልክዕ ክፉእ ከተጸብቕ ኣብ ማእከል እሾኽ ብምብቃላ እያ ዘሕጐስ ስለዚ ብምባል ኣብዛ እዚኣ መደርኡ ምስ ጀመረ ዘረብኡ ከይቅጽል ወዲ ረዛን ቅልጥፍ ኢሉ ኸለፎ ጽናሕ ዶክተር ድኳን ከይዕፀወና እሞ ዘንብርለታት ቀልጢፍካ ስተየን ግን ከይድ ኣብ መገዲ ናኸድና ክትዕለና ኢኻ በሎ ዕራይ ዝሓወይ ብምባል ድማ ሓንቲ ካብተን ብርለታት ኣልዒሉ ከየላበወ ጸንቅቓ هو ኣታኒ 3 ማዕጓገሲ ምወን ወሕጂ ደኣ ንሕና ኣይኮናን ኣበባ በቂላ ኸማና የርክቦኒ ወዲ ረዛን ዓርከይ ዘብዘብ ከብለና እዩ ብምባል ሕሹኽ በሎ ኩራራ ንወዲ ረዛን ነቲ ብርለሜስ ኣልዒሉ ዘንቆርቁር ዝነበረ ኣብዛ እዚኣ ብጎቦ ዓይኑ እናጠመተ ኣበበ በቂላ ብሸውዓተ ነሓሰ 1932 ዓመተ ምህረት ኣብያቶ ዝተባህለ ቦታ ኣብ ኦሮሚያ ማለት ኢትዮጵያ ተወሊዱ ኣብ 25 ጥቅምቲ 1973 ዓመተ ምህረት ኣብ አዲስ አበባ ዝዓረፈ ኣብ 1960 ዓመተ ምህረት ናይ 5000 ከምኡውን ናይ 10000 ሜትር ኣብ ሮማ ኢጣልያ ብምውድዳር ብጥራይ እግሩ ጎዩ ቀዳማይ ብምውጻእ ዝተዓወተ ውሩይ ኢትዮጵያዊ አትሌት እዩ። ወዲከን ዶክተር በቃ ንኺድ በል ብምባል ፍሽኽ በሎ ወዲ ረዛን ሽዑ ካብ እንዳሜስ ዋጋይ ዓድዋ ወፂኦም ከዓ መገዶም ናብ ሜዳ ኤርትራ ብምቕናዕ ናብተን ኣብ ከባቢ ሲነማ ዳንተ ዝነበራ ድኳናት ገጾም ተጓዕዙ። ኣብ ኣፍ ደገ ድኳን እንዳ ሮዳስ ምስ በጽሑ ከዓ ወዲ ረዛን ዓርከይ እታ ዓንተው ወይ ዝበልኩኻ ዘረባ ኸይትርስዓ በሎ ኩራራ ብሕሹኽታ ናብ እዝኑ ጽግዕ ኢሉ كيف روداس كمي كنيخي بمبال كرارا قديمو سلام سبلاخا ود رزانون ددحر ابزاد غزيا اتويلو كمي وعلك روداس بلا اتا كمي عينت سبات يخم نسخاتكم بمبال نتا اب قدمي ازنبر بانكو حليفه ناو ود رزان قص قربت روداس سور راداسينو ጠፊናምሽ ብምባል ወዲ ረዛን ሓቂፉ ምስ ተሰዓማኻ ሮዳስ ኣብ ነብሱ ተጠምጢማ ኣብ ከንፈሩ ክስዕሞ ስለ ጀመረት
ኩራራን ኣብዛደ እዚኣን ገሪሞም ሃሂሎም ጠመትዋ ሮዳስ ኣተኸመይ ኽትስኺ ብምባል ወዲ ረዛን ካብ ሕቕፉ ደፊኡ ብቕጽበት ኣርሐቓ እውይ ሶሪ ማቲዎስ ሓወይ ብምባል ተናእከት እሞ ማለት ብሓይሊ ኣስተንፈሰት እሞ ብቕጽበት ናብ በዓል ኩራራ ጠሚታ ብሕፍረት ደነነት ሮዳስ ኖኖ ጸገም የብሉን ሮዳስ ሽኮር ኢሉ ወዲ ረዛን ቀልጢፉ ሕቑፍ ምሰበላ ግን ንሳውን ቀልጢፋ ጽግዕ በለቶ ከመይ ቀኒኸ ምስ በላ ሓቒፉ ኸኣ ብዘይካ ናፍቖትኩም ዳ ጽቡቕ ክንምለስ ኢና ኢልኩም እንዲኹም ህልም ኢልኩም በለቶ ሓቂኺ ናፍቖሲ ኣብ ኩልና እዩ ዘሎ ግዜ ደኣ ምስ ስራሕ ምጥዓም ሲኢኑና እምበር ምስ በላ ወዲ ረዛን ሓቒፉ ኸኣ ኩራራ ዓባይ ዓባይቱ ኣጻብዕቱ ኣውፅኡ ናይ ሕጒስካን ምልክት ዓይኑ ጸቐጠሉ ንዕበል ሮዳስ ኢኖ ነዛ ኣያና ዝኾን ጽቡቕ ባድላ ረኣይልና በላ ወዲ ረዛን ሽዑ ካብ ሕቕፉ ፍንትት ኣቢሉ ኣሎ ሕራይ እሞ እዚኣ ዶ ክፍትንዋ ኣብዚ ሰሙን እዚ ካብ ቱርኪ ዝመጸት ጽብቕቲ ባድላ ብምባል ሓንቲ ሰማያዊ ዝሕብራ ባድላ ምስ ስራ ኣውሪዳ ንወዲ ረዛን ሃበቶ እስከ እዋ ቤላ ትመስል ይህ ዶክተር ከመይ ረኺብካ ቤላ ድያ ብምባል ንኣብዛ ደቕዚኣ ኣቐበሎ ወዲ ረዛን እምባዕ እዝና እዩ ተገሪሙ ሓተተ ኣብዛ ደቕዚኣ ነቲ ወዲ ረዛን ዘቐበሎ ባድላ ገላቢጡ እናረኣየ ኦ ንኣኻዩ ደስ እንተዳኢላትካ ዓቅና ሞ ክንወዛ ዶክተር ምስ በሎ ኸኣ ኣብዛ ደቕዚኣ ንወዲ ረዛን ትኩር ኢሉ ንገለ ደቓይቕ ጠመቶ እሞ ይህ ዶክተር ደስ ኣይበለትካ እንድያ በሎ ወዲ ረዛን ኣበይ ኮይነ ክዕቁኖ ሓተተ ሽዑ ዶክተር ቃስም ከቢረ ንወዲ ረዛን ዓይኑ ትኩር ኢሉ እናጠመተ ንዑ በዝኾንኩም ዓቅንዎ ኣቦ ብምባል ናብ ሓደ መጋረጃ ኣመልከተትሉ ሮዳስ ቅልጥፍ ኢላ ኣብዛ ደቕዚኣ ሽዑ ናብታ ዝሓበረቶ ሹግሹግ ኣትዩ ነተን ለቢስወን ዝነበረ ልጋብን ርስሕ ዝበላን ክዳውንቱ ኣውፅኡ ነቲ ሓድሽ ባድላ ምስ ለበሶ መጋረጃ ከፊቱ ቅልቅል በሎም እሞ ጠቕላላ ስለ ዝተቐየሮም ኩላቶም ሰንበዱ ዋው ፕሮፌሰር ቃስም ከቢረ ያሆ እው ኣቤት ፎርማ ኣቤት ግርማ ታካባኖ ዝማሪኖ ንበይኑ ያኸ ባታ ሸይፎ ባወዲ ረዛን ሓርከይ ኣብዛ ደቕዚኣ ሓድሽ ኣክተር ህንድንበር መሲሉ በለ ኩራራ በኣግርሞት እናፋፄ ይህ ዶክተር ፈቲኻዮ ዶ እስከና ዓብዛ መስትያት ኮንካ ረኣዮ ብምባል ናብታ ኣብ ቅድሚኦም ዝነበረ መስትያት ኣመልከተሉ ወዲ ረዛን ኣብዛ ደቕዚኣ ናብቲ ዝሓበሮ መስትያት ቅርብ ኢሉ ምስሉ ምስ ረኣዮ ኸኣ ከምዚ ዘይፈልጦ ሰብ ዝረኣየ ንምስሉ ክጥምት ፈዘዘ ይህ ዶክተሬ كيف اللوادو؟ مس بلو كراران ودرزانن ملسكي هابوم تمسل زبلخا نابو قرب لهم رأيو مو كاب كلتين عينتو بأربعة مازن نبعاتو كزار مستعزبو سنبيلو من دنجيسو من أرأسهم دفعو روداسون بتخونتات تقريما نخلاتهم كتمت فززت أجوخا دكتور أجوخا بمبال ودرزان قلت فيلو حقوف مسبلوخا
بلا عاويلو دكتور قاسم أجو خيتب كتا دكتور وممهر دوبكيو ممهر زبغيو زئبرن زتصنعنعن دوتري أجوغا እናበሉ ክልቲኦም ኣጸናኒዖምን ኣቢዶምን ደጊፎም ኮፍ ምሰበልዎ ኸኣ ሮዳስ ቀልጢፋ ማይ ሃበቶሞ ማይ ሰትዩ በብቑሩብ ዝሓለ ሮዳስ ውን ጎረባብታ ብኽያስ ሰሚዖም ክቕልቀልዋ ስለ ዝጀመሩ ፈርሐትን ተሰከፈትን ኣብዛ ደቐ እዚኣ ውን ብሃንደበት ካብቲ ኾፍ ዝበሎ ሰድያ ብድድ ኢሉ ዘረባ ጀመረ ኣነ ኤርትራዊ ብምዃነይ ዕድለኛ ኣብ ዓለም ንዓዊ ኸምዚ ገይሩ ዝረድእን ዝድግፍን ኤርትራዊ ጥራይ እዩ ወረቢ እንኳ ኤርትራዊ ጌርካ ፈጠርካኒ ብምባል ንላዕሊ አንቃሪሩ ብምጥማት ኣመስገነ ኣብዛ ደቐ እዚኣ ቀይሮ በል ኣብዛ ደቐ እዚኣ ሓወይ ክንከይድ ምስ በሎ ወዲ ረዛን ከዓ ብድሕርታ መጋረጃ ኣትዩ ክዳኑ ቀየረ ሕሳብና ምኽንደይ ሮዳስ ኢኖ ብምባል ጽግዕ ኢሉ ብኢዳ ሓዛ ወዲ ረዛን ንበዓልቲ ዱካን ሕሳብ በዓለየ ዝኸፍሎ ማቲዎስ ሓወይ ብምባል ሮዳስ ኢዱ ደራረዘቶ እዋዕ ኖ ዋኸነ ክስረኪ ዘይከውን ብምባል ቀል ዓለም ገበረ ወዲ ረዛን ኖ ደሓን ማቲዎስ ሓወይ በቃ ዞም ሰብኣይ ምስ በኸዩስ ብልቢ ደንጊጾም እዮም ማቲዎስ ሓወይ እቲ ኣብ ገጾም ዝረኣኽዎ ናይ ሓጎስ ንብዓት ልበይ ስለ ዝተንከፈንስ ኣይኽፍለካን እየ ማቲዎስ ሓወይ እዛ ክዳን ናተይ ህያበ ሕራይ በለቶ ሮዳስ ናብ ኣብዛ ደቐ እዚኣ እናጠመተት እውይ ያ ሰኪፍናከ ኣኸ የቐኒልና ብል ሮዳስ ሽኮር ኢሉ ሕቑፍ ኣቢሉ ስዒምዋ ምስ ተበገሰ ወዲ ረዛን ኣታ ማቲዎስ ሓወይ በለቶ ሮዳስ ቅልጥፍ ኢላ ኣቤት ሮዳስ ኢኖ ኢሉ ምልስ ምስ በለኻ ሎሚ ምሸዳኣ ብሓደ ሻህ ዘይንሰቲ በለቶ ደስ እናበለኒ ሮዳስ ኢኖ ኣጋጣሚ ኮይኑ ግን ሎሚ ምሸት ዕድመላትና ትርኢና ኣለኸ ምሽ ንዒና እኮ እንዳሎ ዘለና በላ ኦኬ ሕራይ እሞ ማዕስታ ክንሰቲና ፀገም የለን ኣብዚ ሓፀረ ግዜ ክመጻኬ ሓደ ረኻ ግን ከይትዱንጌን ማቲዎስ ሓወይ ኖ ኣይዱንግን ፀገም የለን ሕራይ በልቻው ደሓን ወዓል ሰናይ መዓልቲ ብምባል ደድሕሪኡ ንደገ ወፀት ቻው ሮዳስ በላቲ ምስ ኣብዛ ደቐ እዚኣ ኣብ ጎደና ደው ኢሉ ንወዲ ረዛን ዝጽበ ዝነበረ ኩራራውን ካብ ማዕዶ ኢዱ እናወዛወዘ ወዲ ረዛን ዓርከይ እሞ ኣብዛ በዛ አንጎሎ ዘላ እንዳ ባርቤርዶ ናብዛ ደቐ እዚኣ ፀጉሩ ኸነቐምቅሞ ሓተተ ኩራራ ኮይሱ እንዲያሞ ምስ በሎ ኸኣ ናብዛ ደቐ እዚኣ ሒዞም ናብ ሓደ እንዳ መስተኻኸሊ ፀጉሪ ኣትዮም ፀጉሪ ርእሱን ጭሕሙን መሰቐምቀምዎ እንደገና ሒዞሞ ናብ ዲጋላ ጌቶ ማለት ናብ ማይ ጭወት ማለት ማይ ጭወት ብምኻድ ነፍሱ ሓፂቦም ሓድሽ ባድልኡ ብምኽዳን መርዓዊ ኣምሰልዎ ኣምስያኡ ኸኣ ነተን ሓፂቦም ዘንቀጽወን ክዳውንቱ ኣብ ፌስታል እትዮም ሒዞሞ ናብ ከተማ ተመልሱሞ ክሳዕ ናይ ዕድመ ሰዓት ዝኣኽለሎም ፊልም ሂንዲ ክሪኡ ናብ ሲነማ ኦዲዮን ኣተዉ ነታ ሽዑ ኣብቲ ሲነማ ትርአ ዝነበረት ቺታ ዘርእስታ ሚቱን ቻክራቦርትን ኣሽዊን ባሃብን ምስ ፕሮም ቾብራ ዝዓይዋ ሓዳስ ፊልም ሂንዲ ኸኣ ንዶክተር ቃስም ኣብ ማእከሎም ኮፍ ኣቢሎም ብጽሞና ክዕዘብዋ ጀመሩ ንኣስታት 2:24 ደቓይቕን ብዓቕሊ ዝተኸታተልዋ ፊልም ቺታ ምስ ተወድአት ከዓ
ሰለስቲኦም ተመራሪሖም ናብ ደገ ወጹ። መሬት ዓይኒ ስለ ዝሓዘውን ብቐጥታ ተተሓሒዞም ናብ ግብጅኦም ማለት ናብ እንዳ ፀሃይነሽ ኣምርሑ። መርሓባ ማቴዎስ ሓወይ መጺኹም? ሰላም እንኳዕ ብድሓን መጻኹም። እተው በሉ እተው ንዕመ ብምባል ፀሃይነሽ ፍሽኽሽኽ እናበለት ምስ ተቐበለቶም ከዓ ዘገም እናበሉ ናብቲ መርፈቕ ማለት መቐበል ኣጋይሽ ኣተዉ። ረዛን እንዳይመፀት እንዳ ፀሃይ ሓብተይ ሓተተ ወዲ ረዛን ቀድሚ ኾፍ ምባሉ ኣይ መጸትን ማቴዎስ ሓወይ ግና ቀድማ ኣቢላ ደው ኢላ ነይራ እንዳ ትመጽእ ኣላ ኢላቶ ብጉያ ናብ ክሽነ ኸደ ፀሃይነሽ ጨውሃብኒ ለምለመይ በለታ ፀሃይነሽ ነታ ሰላጣ ትመትር ዝነበረት ኣመታ ማለት ሰራሕተኛ ለምለም ብመኾስ ጌራ ነታ ኣብ ጋዝ ተሰኽቲቱ ፈለኽለኽ ዝብል ዝነበረ ፀብሒ ደርሆ እናጣዕመት ኣያይትሎ ጨው ፀሃየይ በለታ ለምለም ኣእዳዋ ብሽገማኖ እናንቀጸት ኣብቲ ኸደደንስ ኣሎ እዋይ ንሱ ደኣ ሻቡ ተወዲኡ እንድዩ በለት ለምለም ከም ሕፍር ኢላ ዋ ማዕስ ተወዲኡ ትማሊ ንምንታይ ዳሞ ዘይነገርክኒ እንድዕለይ ርኢኽዮ ትኾን ኢለ ዋይ ኣንታይ ወሪዱኪ ክልበለ ቕልጥፍ ኢልካ ኻብ ወርቁ ምፅለይ ምስ በለታ ግንጭር ኢላ ኸኣ ለምለም ብጉያ ካብ ካንሸሎ ወፀት። ኩራራን ወዲ ረዛንን ከዓ ንኣብዛ እዚኣ ብየማነ ፀጋም ዓጅቦም መደባት ቴሌቪዥን ኤርትራ ይከታተሉ ነበሩ። ድሕሪ ቁሩብ ደቓይቕ ከዓ ኣብቲ እዋን ብቐጻሊ ትድረፍ ዝነበረት ሳዋ ዘርእስታ ደርፊ ካሕሳይ በርሀ ክድረፍ ጀመረት። ማቴዎስ ማቴዎስ ኢላ ፀሃይነሽ ደጋጊማ ምስ ፀውዐት ከዓ ኣቤት ኢሉ ቀልጢፉ ናብ ደገ ወፀ ወዲ ረዛን። እንካ ኩስዒ ዝተሃቦ ማቴዎስ ሓወይ ኢላ ዝሑል ጥርሙዝ ማይ ጋዝን ዝተፈላለየ ልስሉስ መስተታትን ምስ ብርጭቆታቱ ኣብ ሸሓነ ገይራ ሃበቶሞ ንሳውን እንጌራ ዝመልአ ጊባቦ ሒዛ ደድሕሪኡ ሰዓበት። ፀሃይነሽን ለምለምን እናተመላለሳ በብዓይነቱ መግብታት ኣብቲ ብሓደ ፀግዐ ናይቲ ሳሎን ዝነበረ ጣውላ እናቐረባ ኸለዋ ኸኣ ማዕጾ ኻንሸሎ ተዃሕኩሐ። ዋይ ረዘነት ስበል መጽያ ክፈታ ማቴዎስ ሓወይኦ ኸለኻ በለቶ ነቲ እንታይ ክሕግዝ ፀሃይ ምስ በላ ኣለ ሓደ ዝሕገዝ የለን ማቴዎስ ኮፈል ጥራይ ድሓን ዝበለቶ ወዲ ረዛን። ወዲ ረዛን ብድዲሉ ብጉያ ናብ ካንሸሎ ወፀሞ ማዕጾ ቅድሚ ምኽፋቱ ግን ነቲ ከም ጣፍ ጎልጎል ሃዞሞ ኩልዕስዕስ ኢሉ ኣብ ግንባሩን ኣብ ሓዳፉን ማለት ወተጉን ነሲሉ ዝነበረ ሃሪ ፀጉሪ ርእሱን ነታ ኣቐዲሙ ንዕድመ እንዳሳሮን ኢሉ ዝሸመቶ መርዓዊ ኣምሲልዎ ዝነበረ ጻዕዳ ዝሕብሩ ባድልኡን ኣስተኻኸለ። ብድሕርዚ ዝናፈቐ ኣፍቃሪቱ ንምርካብ ብጉያ ኸይዱ ነቲ ደጊሙ ዝተዃሕኩሐ ማዕጾ ምስ ከፈቶ ኸኣ ከመይ ኣምሲኻ ማቴዎስ ዋ እንታይ ደኣ ዕላል ሒዝኩም ዲኹም ማዕጾ ምኽፋት ዶንጊኹምኒ ፀሃይ ዳበይ ኣላ በለቶ ወርቁ ጎረቤት ፀሃይነሽ። ሶሪ ደዋ ቢልና ክምሽ ኣብ ሳሎን ኣላ ፀሃይነሽ ምስ በላ ኸኣ ብቐጥታ ናብ ሳሎን ኣምርሐት ወርቁ።